ሰላም ዝኸበርኩም ተኸታተልቲ እዚ መደብ እዚ፣ ከመይ ትኾኑ? ሎማዓንቲ ሒዘልኩም ዝመፅኹ ድማ ሳብላይም ቴክስት ዝብል ብዛዕባ ከመይ ጌርካ HTML ብትግርኛ ኣብ ሞባይል እዩ። ሕጂ ንሎማዓንቲ ኣምፂአልኩም ዘለኹ ኩሉ ግዜ እታ ዝብለኩም እታ ዳብል ስለ ዝፍለላ እታ ፕሌይ ስቶር ኣቲኻ ምንታይ ትረኽባ? እዛ ሳብላይም ቴክስት ነጊረኩም እየ። ደሓን ኣብቲ ዝሓለፈ ክፋላት ራእይዎ። ንቀጻሊ ድማ እዚ ኣነ ዝዝርግሖ ምእታን ክመፀኩም ሕጂ ከመይ ጌርኩም ነጊረኩም እየ ኣብቲ ዝሓለፈ። ንቐጻሊ እዚ ቪድዮታት ክመፀኩም ሳብስክራይብ ግበርዎ ነዚ ቪድዮ፣ ንቐጻሊ ክመፀኩም ማለት እዩ። ሕጂ እዚኣ ካልእ እንድያ። ሕጂ ዝኾነ ዝፅሕፈኩም እዚ ሕጂ YouTube.html ዝብል ባዕሉ ዝሰርሕዎ ካልእ እዩ። ልክዕ ከምኡ ተመሳሳሊ እዩ። ግን ኣብዚ ሕጂ እንታይ ዝኣቱ ማለት እዩ? ኣብዚ ሕጂ ሪሰንት ፋይልስ ዝብል ኣሎ። ሕጂ ትሪእዋ ዘለኹም እዛ ሪሰንት ፋይልስ ኣብኡ ክትረኽብዎ ትኽእሉ ኢኹም። እቲ ሪሰንት እቲ ዝሓለፈ ነበረ። ሕጂ ናትና እንታይ ትብል ነበረት? index.html ንህለት፣ ካልኣይቲ ንህለት። ሕጂ ኣብኣ ኣቲና ንረኽባ ንኽእል ኢና ማለት እዩ። እዋ መፂኣ ኣላ። ኦኬ። ሕጂ ንሎማዓንቲ ክነግረኩም ሓሲበ ዘለኹ ድማ ብዛዕባ ኣልተርናቲቭ A href እዩ ዝበሃል። ሕጂ እዚአን ዋላ ምእታን እዚ ተረዲእኩም ክኸውን ተስፋ ገብር። እዚአን ዴሊት ክንብለን ኢና ማለት እዩ። ሶሪ፣ ሳትበል ያለ። ሕጂ ኣብዛ ኣቲኹም፣ እዚ ሕጂ ዴሊት ዋላ ንብለን ከምዚኣ ጌርና። ኣብዚኣ ሕጂ እንታይ ንጽሕፍ? ኣንካር href እንደ ኢለኩም፣ A href። ሕጂ ኣብዚኣ ኩሉ ግዜ A href ክንብል ከለና ኣንካር href እንዲ ዝበሃል፣ ብሕጽረተ ቃል ግና A href ትብልዎ ትኽእሉ ኢኹም። ሕጂ A href ክበሃል ከሎ ነዚ ዝኾነ ነገር፣ ንዝኾነ ነገር ጠዊዕካሲ ዝኾነ ነገር ክመጸካ። ሕጂ ንኣብነት ዝኾነ ነገር ተጠዊዕናስ ዝኾነ ነገር ካልእ ነገር ክመጸና እንተደሊናስ እንታይ ንገብር? ሕጂ እንታይ ንገብር? ኣብዚኣ A ኢልና እዛ ድልያ A እዚኣ፣ ሶሪ፣ A href ኢልኩም ከምዚኣ ጽሕፍዋ። ሞባይል ኦኬ፣ A href ኢልኩም ሽዑ እንታይ ትገብሩ? እዚኣ ኦኬ፣ መፂኣ ኣላ። ሕጂ ከምዚኣ ምስ በልኩም እዚኣ እንታይ ትገብርዋ? ከምዚኣ ትገብርዋ። ሽዑ እዚ A href ዝብል ሕጂ ኩሉ ግዜ እንታይ ኢልና h1 h2 ገለ ክንዓጹ ከለና ከመይ ኢልና ነርና? ኣርእየኩም ነይረ እየ ከመይ ጌርካ ከም ዝዕጾ ገለ። ሕጂ እዚኣ ግን ፍልይ ዝበለት እያ። A href ምሽ ኣላ፣ A href ኣይኮነትን ትጸሓፍ። እዚኣ ሕጂ እንታይ ትጸሓፍ ክትዓጽዋ ተኾንካ A ጥራይ ትጸሓፍ። እታ A ጥራይ ተጽሒፍካያ በቃ ትጽሕፎ እንታይ እዩ? እቲ ቴክስት እንታይ ኢኻ ትጥውቕ? ኣብዚኣ ማእኸል ሕጂ እንታይ ኢኹም ትጽሕፎ? ሕጂ ንኣብነት ዋላ ዝኾነ ጽሕፈት ኣብዛ ማእኸል ኣቲኹም ትጽሕፉ። If ዋላ ንብላ፣ if you want to ሶሪ፣ ስታክ ዝገበረ ኣሎ። ኣብዚ ኣሎ። If you want to see a href, click here. ከምዚኣ ሕጂ እዚኣ ጽሒፍና ኣለና። ሕጂ እዚኣ ምስ ጠወቕካስ እንታይ ኢኻ ክትመጸካ? ሕጂ ንኣብነት ዋላ ካልኣይቲ ኮድ ንኩሴትለ እዚኣ ሕጂ ንኣብነት ዋላ ሴቭ እሞ ንበላ። ሴቭ ኢልና ኣለና። ሕጂ ካልእ ዝኾነ ሓድሽ ፋይል ንኽፈት። ኒው ፋይል ኢልና ኣለና። ሕጂ ኣብዚ ኒው ፋይል ሕጂ ኩሉ እስኪ ዋላ ኣብዚ ሪሰንት ፋይል እሞ እንቶ ሪሰንት ፋይልስ ኣብ ኢንዴክስ ሕጂ እዚአን እዚአን ኩለን ዋላ መታን ግዜ ከይበልዐና እዚኣ ኮፒ ኢልና ኒው ፋይል ንብለን። ኮፒ ስለ ዘለና ሕጂ ኣብዚኣ ንገብር ፓስት ንብለን። ሕጂ መፂአን ኣለዋ። ሕጂ እዚ ረይ ፃዕዳ ኮይኑ ሕጂ እንታይ ሴቭ ስለ ዘይብልና እዩ። እዚ ነጊረኩም ነይረ እዩ መጀመርታ። እዚኣ እንታይ ትገብራ እዚኣ ኣይሕለፍ ዝበላ እዚኣ ጣሊዋ እዚኣ ጌርኩም እዚኣ ሴቭ ኣስ ትብልዋ። ሕጂ ንኣብነት እዚኣ ነገር እዚኣ ዋላ እንታይ ሕለት ዋላ ነገር ታሽማ ማለት እዩ። ንብላ ሕለት .html ኣይንረስዓያ እዚኣ። ኦኬ ንብላ። 2 3 4 እዚኣ ጌርና እዚኣ ምስ ዘለና ሕብሪ ተቐይሩ ኣሎ ከሎ ፈሊጥዎ ኣሎ ማለት እዩ። እዚኣ ሕጂ እዚኣ ዋላ እንታይ ንብላ ፔጅ 2 HTML ዋላ ንብል። እዚኣ ምስ ገበርናያ ኣብዚኣ ሕጂ እንታይ ንኸፍት ዋላ ንኣብነት H1 ንብላ ንኸፍት። H1 ድማ ማዕፅዎ ኣብዚ ድማ p ኢልና ዋላ ንኸፍት። p ኢልና ኣለና። ፓራግራፍ ኢልና p ኢልና ንዕፆ። ሕጂ ኣብዚኣ H1 እንታይ ንብላ ዝኾነ ነገር ሕጂ ዋላ ብሉ ግሪን ንብላ ሬድ ንብላ። ኣብዚኣ ፓራግራፍ ድማ እንታይ ንኣብነት ዋላ ብላክ ዋይት ዝኾነ ሕጂ ድማ ዋላ የሎ ዋላ ንብላ የለው ኢልና ኣለና። እዚ ሕጂ ምስ ገበርና እንታይ ንገብር? ሴቭ ንብላ። ሕጂ እዚኣ ሕጂ እንታይ ትብል ኣላ? a href HTML። ኣብዚኣ ቀንዲ ክትጥንቀቑላ ዘለኩም ሕጂ ኣብዚ ፋይል ማናጀር ሪኣ ኣቲና፣ ማይ ፋይል ኣቲና ሕጂ ኣብዚ ዲቫይስ ስቶሬጅ a href index HTML ኣብ ሓንቲ እዮም ዝብሉ፣ ኣብ ሓንቲ ገጽ እዮም ዘለዉ፣ ኣብ ሓንቲ ፔጅ። ሕጂ እዚኣ a href HTML ኣብዚ ኪነ ማስተር ዋላ እዚ ዘሎ ኣብዚ ሕጂ ተእቲና እያ። ኣብ ኮለና እታ ሽማ ሕጂ ኣብዚኣ ክንጽሕፈላ ኢና ግድን እታ ሽም ማለት እዩ። እዛ ኣቲና ሕጂ እታ ሽም ንጽሕፍ ኢና። እዚ ሕጂ a href .html ኢና ትብል። ኣብዚ ኢንዴክስ HTML ኣቲና እንታይ ንብል? ኣብዚኣ ሕጂ ትሪእዋ ዘለኹም እንታይ እዩ ክመፀካ? ሕጂ እታ ኣርእስቲ ኢኻ ትጽሕፎ። ሕጂ እንታይ እያ እቲኣ? a href .html ኢልካ እዚኣ ትጽሕፋ ማለት እዩ። ምስ ጸሓፍካያ እዚኣ ክትመጸካ። ሕጂ ሴቭ ዋላ ንበላ እዚኣ ሕጂ ሴቭ ንበላ። ሴቭ ንበላ። ሴቭ ኢልና ኣለና። ንእቶ ንርኣያ ሕጂ ኣብ ማይ ፋይል። ሕጂ ኣቲና ኣለና። ሕጂ ብሓንሳብ ስለ ዘሎ ከተምፀልና ማለት እዩ። ኢንዴክስ ንለት ኣቲና። ኢንዴክስ ኣቲና ኣለና። ማለት መፅያትና ኣላ ኢንዴክስ። If you want to see a href, click here ትብል ሕጂ ታፃሕፍና። ሕጂ ነዚኣ ተጠዊቕናያ ናበይ ትወስደና? ናብዚኣ ናይ a href ትብል ዘላ ትሪእዋ ኣለኹም ዶ? ብሉ ግሪን እዚኣ ሕጂ ናብዚኣስ ክትወስደና ኣለዋ ማለት እዩ። ሕጂ ንርኣይ ንጠውቃ። ጠዊቕናያ ርኣይ ናበይ ወፂኣትና? ናብ ፔጅ 2 HTML ወሲዳትና ማለት እዩ። ኣብታ ፔጅ 2 ቦታ ሄድ ስለ ከማ ዘለና ናብ ከማ ወሲዳትና። ከምዚ እናገበርና ሕጂ እንታይ ንገብር? ንሰርሖ ንኽእል ኢና ማለት እዩ። ሕጂ እዚኣ ጠዊቕናያ ከምኣ ጌራ ተምፅላ። እዚ ትሪእዎ ዘለኹም ዋላ ማይ ፋይል ብኣካል ሕጂ ከምኡ ገይሩ እዩ ዳርጋ ዝሰርሕ። ትሪእዎ ኣለኹም ኣብዚ ላዕሊ ከምኡ ዳርጋ ዝሆም ብቶም ገለ መለ ይውስኹሉ ማለት እዩ። ሕጂ ከምኣ ጌርካ እዚኣ a href ክትጥውቓ ትኽእል ኢኻ። ሕጂ ንኣብነት እዛ a href HTML እንታይ ንበላ እዚኣ? ሙቭ ንበላ ዋላ ሙቭ ኢልና ኣበይ ነእትዋ? ኣብዚ ኪነ ማስተርስ ክነእትዋ ሙቭ ኣብዚ ኢና ኣለና። ሙቭ ሕጂ ኢና ኣለና። ሕጂ ትመፀና ዶ ትመፀና ንርኣያ። ኣዩ ሕጂ ንጠውቃ እስኪ። ዌብ ፔጅ ኖት ኣቫይላብል ይብለና ኣሎ። የለን፣ እዚ ከምዚ ዝበሃል የለን ትብለና ኣሎ። ከምኡ ዝበሃል ንምንታይ? ክሳይ ስለ ዝቐየርናዮ። እዚ ሕጂ ኣበይ ኣቲና? እዚ ሕጂ እንታይ ንብሎ? ዲታይልስ ዝብሎ እዚኣ ንኣቱ። ሕጂ ኣበይ ይርከብ ርኣዩ። ሕጂ እዚአን ኣብዚኣ ዘለዋ ትሪእወን ኣለኹም ዶ? ስቶሬጅ ኢሙሌትድ ዜኖ ኪነማስተር href.html። እዚኣ ሕጂ ከነእትወላ ኣለና ማለት እዩ። ሕጂ ኦኬ ኢልና እዚኣ ኣበይ ኣብዚ ሕጂ ነእትወላ ከትመፀልና ማለት እዩ። ኣብዚ ሕጂ እንታይ ተእትዉ? ኣብዚኣ እንታይ ተእትዉ? ስላሽ ትገብሩ። ስቶሬጅ ኢልኩም ጽሕፉ። ስቶሬጅ ስላሽ ስላሽ እናገበርኩም ኢኹም ትገብርዎ ማለት እዩ። ሕጂ ኢሙሌትድ፣ ኣብቲ ኢሙሌትድ ስለ ዘሎ ኣብቲ ናይ ዓዱ ኢሙሌትድ እዩ ሽሙ፣ ኢሙሌትድ እዩ ሽሙ ንሱ። ኢሙሌትድ፣ ሶሪ፣ እዚኣ ትገብርዋ። ዜሮ ሸዓ ጌርኩም እዚኣ ስላሽ ጌርኩም ድማ ሽዑ ኣብ ምንታይ ኣትዩ ዘሎ? ኣብ ኪነማስተር፣ ኪነማስተር ኢልኩም ጽሕፉ። ስላሽ ጌርኩም href.html። እዚኣ ሕጂ ወዲኣ ኣላ። እዚኣ ጌርኩም ሴቭ ትብልዋ። ሕጂ ንእቶ ንርኣያ። ሕጂ ንእቶ እስኪ ንርኣያ። ተጠዊቕናያ ሕጂ ናብኣ ትወስደና ድያ ኣይትወስደናን? ኣብያትና ምስ ጸኒሓ ሕጂ ንርኣያ። ወሲዳትና። ሕጂ ከምዚ ጌርኩም ኣብ ካልእ ክስታይ ተልዩ ከምኡ ጌርኩም ክትጽሕፍዎ ትኽእሉ ኢኹም ማለት እዩ። ሕጂ ከምዚኣ ጌርኩም ትጽሕፉ ትኽእሉ ኢኹም። ዋላ ሕጂ እዚኣ href.html ዋላ ንእለያ እስኪ ነታ ኪነማስተር ተኸተልና እያ። ሕጂ እዚኣ ሴቭ ትኸውን እያ ባዕላ። ሕጂ ንእቶ እስኪ ንርኣያ። ኣብኡ ከላ ነቲ ኪነማስተር ፎልደር ተኸተልና እያ። እስኪ ንርኣያ። ኣይከፈተቶን፣ ኣይተንብቦን ኣላ ማለት እዩ። ኣብ ሞባይል ሕጂ እዚ ኣይሰርሐላን እምበር ገለ ገለ የምጽኣ እየን። ገለ ገለ ኣለዋ ዝሰርሓ የምጽኣ እየን ማለት እዩ። ነቲ ኪነማስተር ዝብል ሕጂ ፎልደር የምጽኦ ማለት እዩ። ሕጂ ፋይል ወይ ድማ የምጽኦ። እዚኣ ሕጂ እንታይ ንገብራ? href.html ኢልና እዚኣ ጌርና ንዓጾ ንገብራ። ሕጂ ሴቭ ተይናያ ትመጸና እያ ክልቲኣ እሳ። ኣይዋ፣ ከምዚኣ ጌርና ትመጸና። ሕጂ እዚኣ ክሊክ ንገብራ መጺኣትና ማለት እዩ። ሕጂ ዋላ ዝኾነ ሕጂ ኣብ ጉግል ክሮም ሕጂ ዋላ ሕጂ ናይ youtube.com ኣሎ ሕጂ ኣብኡ ተረዲኹምኒ። ሕጂ እዚአን ዋላ ከምዚኣ ጌርና ንእለየን እዚአን፣ ሶሪ፣ እዚኣ ሕጂ ንገብራ፣ እዚኣ ንገብራ። ሕጂ ናይ ዩቲዩብ ሕጂ ዳት ኮም ኣብ ክሮም ሕጂ ክፈት ዩቲዩብ። ሕጂ ንዑ ክትከፍቶ ተኾንካ እንታይ ትገብር? ሕጂ ንኣብነት youtube.com ኢልካ ጽሒፍካ ዝመጸካ ኣብኡ ጽሑፍ ኣሎ። ሕጂ ናይ ዩቲዩብ እዩ ዝመጸካ ማለት እዩ። ሕጂ እንታይ ትገብራ? https ተጌርካ ዋላ http ትገብሮ ትኽእል ኢኻ። ደሓን s ንበላ ዋላ እዚኣ ጌርካ እዚኣ ትጥውቓ። ስላሽ ስላሽ ትገብርዋ እዚኣ። እዚ ሕጂ እቲ ኮድ እዩ ናቱ ናይ ክስታይ ኣብኡ ገይሩ ኣብኡ ስለ ዝመጸ ናይቶም ጉግል ክሮም ናቶም እዩ። ሕጂ እንታይ ንገብር ኣብዚኣ? www ዳት እንታይ ንብል? youtube.com፣ ዳት ኮም ኢልና ኣለና። እዚኣ ሴቭ ንበላ። ሴቭ ክትከውን እያ። ሕጂ ግን ኔትወርክ ነቲ ዩቲዩብ ኔትወርክ የለን ክብለና። ሕጂ ኣቲና ኣለና ናብኡ። ራእይ። ኣቲና ኣለና ሕጂ ናብኡ። ሕጂ ንርኣይ። እስኪ ኦፕን ትገብር ኣላ። ሓንሳብ ንጸበያ። ኦኬ፣ ሕጂ ኦፕን ወይ ገለ ክትብለና ግና ብጉግል ክሮም ስለ ዘለና ጉግል ክሮም ሕጂ ጃስት ዋንስ ዋላ ንበላ። ናብ ጉግል ክሮም ትወስደና እንድያ ግና ኔትወርክ የለን ኢረር ክትብለና። ሶሪ። ትመጽእ ኣላ ሓንሳብ። ንርኣያ እሞ ዳሕነ። ኣይ፣ ሕጂ እንታይ ክትብለና? Right, no internet. Chrome will let you know when this page is ready ይብለና ኣሎ። ኣብ ዘሎ ፍለጥ ገለ ኖ ኢንተርኔት ስለ ዘየለ ሕጂ ወላ ሓንቲ ክገብሮ ኣይክእልን እዩ ማለት እዩ። ሕጂ ከምዚ ጌርካ ትሰርሖ እውን ትኽእል ኢኻ። ማለት እዩ። ሕጂ ንሎም ኣንቲ ኣንከር ሕረፍ ይሕረፍ ማለት እዩ። ተማሂርና ኢና ሎማዓንቲ። ንሎማዓንቲ ዝሓሰብክዎ ተረዲእኩም ክኸውን። ኣብ ዝመጽእ ክፋል ፓርት 5 ኢለ ካልእ ሓድሽ ክምጽእ። ንኸምኡ ክትርእዩ ድማ ሳብስክራይብ በልዋ ፕሊዝ። ሳብስክራይብ፣ ላይክ፣ ሼር፣ ኮመንት ድማ ኣይትረስዑ። ነዚ ንብለኩም ክሳብ ኣብ ሓምሻይ ክፋል ንራኸብ። ሰናይ ቅነ።